ኣነ ብጣዕሚ ይሓዝን፣ ኣስላመይቲ ሓፍተይ ኤርትራዊት፣ ያኒ ርእሳ ቀሊዓ፣ ያኒ ጽቡቕ ተኸዲና፣ ዙርያ ተኸዲና፣ ዝልዝል ኢላሲ ኣብቲ ፌስታታት ናይ መንግስቲ ክትሳተፍ እንከላ። ሕጂ ብሎም፣ "እዚኣ ሲ ፋጥማ እያ፣ እዚኣ ኺ ፍላን እያ፣ እዚኣ ሓፍተይ እያ ንዓይ፣ ከምዚ ኢላ ብደይ ሒጃብ" ይሓዝን ወላሂ። ሕጂ ነዚኣ ዝኣመሰለት ኣብ ፌስታታት ትወጽእ፣ ኣብ መርዓታት ትወጽእ ቀሊዓ፣ ኣነ ሰራሓ መልእኽቲ ኣለኒ። እዚኣ ብላሲ ጽባሕ ንጎስ ክትሞት እንዲኺ፣ ረብስ ክሓስበኪ እንድዩ። ንምንታይ እስቲ እዛ ነብስኺ ደይትርሕምላ? ቀብሪ ኣለኪ፣ ስራጥ ኣለኪ፣ ክትሓልፊ ኢኺ። በዓልቲ ጀና ዲኺ፣ በዓልቲ ሓዊ ዲኺ፣ ማ ማዕሩፍ። ከመይ ጌርኪሲ ነቲ እዚ ኩሉ መልክዕ ረቢ ዝሃበኪ፣ እዚ ኩሉ ጨጉሪ ከመይ ዝኣምሰለ ሃበኪ፣ እዚ ኩሉ ስውነትኪ ማሻኣላህ ዝሃበኪ ረቢሲ፣ ረቢ እንዲ ኸሊቐኪ። ንምንታይሲ ንዑ ደይተመስግኒ? ንምንታይሲ ንዑ ደይትፈርሒ? ንምንታይሲ ኣነ እዛ መልእኽቲ እዚኣሲ ከተብጽሑለይ ይደሊ።